ከመይ ቀኒኹም ዕድማት እዚ ዓርቢ ዝቐርብ ኣብ ባህልን ስነ ጥበብን ዘተኩር ቅሕፅን እዩ። ካብ ኣስመራ ንሎሚ ብዛዕባ ውድድር ናይ መድረኽ ድራማን ፊልምን መን ኣውራ ዝጠመተ ክኸውን እዩ። ብደረጃ ሃገር ናይ ፈለማ ዝኾነ ናይ መድረኽ ድራማን ፊልምን ውድድር መን ኣውራ ድሕሪ 6 ኣዋርሕ ቅድሚ ትማሊ ሓሙስ 30 ሰነ ምሸት ኣብ ሲነማ ኣዝመራ ብዝተኻየደ ሻድሻይ መድረኽ ተዛዚሙሎም። ቀንዲ ዕላማ ናይቲ ውድድር ንሓድሽን ተከእን መንእሰያት ተዋሳእቲ ባይታን ምፍጣር ከም ዝኾነ ወደብቲ ናይቲ መደብ ንቪኦኤ ሓቢሮም ኣለዉ። ኣብዚ ልዕሊ 100 ተወዳደርቲ ዝተሳተፍሉ ውድድር ንብሉፃት ፍሉይ ሽልማትን ገንዘብን ተዋሂብዎም ኣሎ ይብለና ኣሎ ወኪልና ብርሃነ ብርሀ ንከታተሎ። ብዓይነቱ ናይ ፈለማ ከም ዝኾነ ዝተገለጸ መን ኣውራ ዝተሰየመ ናይ መድረኽ ድራማን ፊልምን ውድድር ሓሙስ 30 ሰነ ምሸት ኣብ ሲኒማ ኣዝመራ ተዛዚሙ። እዚ ንኣስታት 6 ኣዋርሒ ክካየድ ዝፀንሐ ውድድር ብተበገሶ ኣብዚ ዓውደ እዚ ዝነጥፉ ስነ ጥበበኛታትን ኣብ ሃገር እንግሊዝ ብዝቕመጥ ኣቶ መድሃንን ኩዳ ፕሮዳክሽንን ዝተዳለወ ፍሉይ መደብ ቀንዲ ዕላምኡ ሓደስትን ተካእትን መንእስያት ንምፍራይ ከም ዝኾነ ዳይረክተር ናይቲ ውድድር ስነ ጥበበኛ ተክለፋኑስ ንቪኦኤ ተዛሪቦ። ኣብ መዛዘመ 221 እዩ ጀሚሩ። ዓላማታቱ ከዓ እቲ ኣብ ታሕቲ ተደጉዱ ዘለዎ ብቕዓት ከለዎ ወይ ድሌት ከለዎ ፈቲሽካ ንምርከብ ዝዓለመ ኮይኑ ንታሕቲ ወሪድና ክንፍትሾም ስለ ዘለና እዩ ነዚ መደብ ክነዳልዎ ተበጊስና። ዕላምኡ ከዓ ሓድሽ ተዋሳኢ ነቶም ዓበይቲ ተዋሳእቲ ተካእት ንክረክብ ዝገበርናዮ መደብ እዩ። ካብ ቀዳማይ ክሳብ ራብዓይ መድረኽ ኣብ ዝተፈላለየ ቦታታት ከተማ ኣስመራ፣ ሓሙሻይ መድረኽ ከዓ ኣብ ከተማ ምፅዋዕ ከም ዝተኻየደ ዝሓበረ ስነ ጥበበኛ ተኽለ ንዕላማ ናይ ሻድሻይን መዛዘምን መድረኽ ብከምዚ ኣብሪሆ። እዚ ሻድሻይ መድረኽ በፂሕዎ ዘሎ ቀንዲ ዕላማና ነቲ ናይ ውድድር መን ኣውራ ኣብ ውሽጢ ኤርትራ ይግበር ከም ዘሎ ንህዝቢ ንምልላይ ኮይኑ፣ ካልኣይ ከዓ እቶም ተዋሳእቲ መሪፅናዮም ዘለና ኣብ ሲነማ ከመይ ዓይነት ብቕዓት ኣለዎም እቲ ቅድሚት ዘሎን እቲ ድሕሪት ዘሎን ልክዕ ኣብ ናይ ሲኒማ ሰብ ክዋሳእ ከሎ ክሰምዖ ክኽእል ኣለዎ። እዚ ናይ ሻሻሽ መድረኽ ካሓደ ካብቲ መምዘኒታቱ ፅቡቅ ገይሩ ድምፂ ስሚዑ መልእኽቲ ብንፁር ንክሓልፍ ተኮይኑ ልክዕ ኣብ ሲኒማ ክግምገም ክኽእል ኣለዎ። እዚ እቲ ካልኣይ ዕላማ ማለት እዩ። ሳሳይ ዕላማ ኩሉ ሰብ ክሪኦም ከሎ ንናቱ ድምፅን ብልጫን ክብ ከሎ ዝያዳ እቲ ኮሚቴ ወይ ከዓ እቲ ስልጣን ተዋሂቡ ዘለዎ ኣካል ፀቕጥታት ዘይኮነስ ብነፃ ንክውስን ፅቡቅ ፍርዲ ንክህብን ፀቕጢ ኣለዎ። እሱ እዩ እቲ ናቱ ዕላማ ማለት እዩ። ኣካየዲ ስራሕ ናይቲ ውድድር ኣሮን ዘርኣይ ብወገኑ ኣብቲ ውድድር ካብ ዝተፈላለዩ ቦታታት ዝመፁ ልዕሊ 100 ሓደስቲ መንእስያት ከም ተሳተፉ ኣብሪሆ። ኣብዚ ውድድር ከባቢ ናብ 100 ገለን እዮም፣ ግን ቶም ፅፉፋት ኣብ መጨረሻ በቲ መዝገብ ከም ዝረኣናዮ 100 ተፃርዮም ማለት እዩ። ካብ 100 ዝተፃርዩ ከዓ በብመድረኹ ክካየድ ፀኒሑ ብነፃ ዝኾነ ይኹን ክፍሊት ዘይብሉ ምዝገባ ኢና ጀሚርና። እዞም 100 ዝረኣናዮም ግን እቶም ልዕሊ ዝበዝሑ ናይ ባዕሎም ታለንት ዘለዎም ኣብ ገዝኦም ተዋስእቲ ናይ ክኾኑ ባህጊ ዘለዎም ኮይኖም ረኪብናዮም ማለት እዩ። ካብቶም ኣቐዲሞ ዝገለፅክዎም ጠቕላላ ዝኾነ ኮርስ ከይወሰዱ ተዋስእቲ ናይ ምዃን ባህጊ ዝነበሮም ሰባት መፂኦም ርኢናዮም ዓቕሚ ከም ዘለዎም ይርዳእካ። ልክዕ ኣብቲ ተወዳደርነት ክመፁ ይክእሉን ይኾኑ፣ ግን ዓቕሞም ባይታ ኣብ ምርካብ ካልእ ሰባት ክኾኑ ከም ዝኽእሉ በዚ ኣጋጣሚ ክሕብር ይፈቱ ማለት እዩ። እቲ ሓይሊ እቶም ምኩራት ብዙሕ ኮርሳት ዝወሰዱ ሃማተ ዝውሰድ ኮርሳት ኣሎ፣ ብቤት ፅሕፈት ባህላዊ ጉዳያት ዝውሰድ ኮርሳት ኣሎ፣ ኮሚሽን ባህልን ስፖርትን ዝውሰድ ኮርሳት ኣሎ። ኣብዚኣቶም ብዙሕ ተመክሮ ዝወሰዱ ከዓ መፂኦም ዝሃብዎም ኮርሳት ውፅኢቱ ከዓ ርኢናዮስ ድሮ ከማን እቶም ዝበዝሑ ኣብኡ ኣብ ቅድሚት ዕዉታት ናይ ምዃን ድሌታት እውን ድፍኢታትን እንዳተረኣየ ይኸይዳሎ ማለት እዩ። ተወዳደርቲ ብወገኖም ናይ መድረኽ ድራማን ፊልምን መን ኣውራ ዓቕሞም ንክፍትሹን ተመክሮ ንክቐስሙን ባይታ ከም ዝፈጠረሎም ተዛሪቦም። ጅማ ዓብዲ ይበሃል። ዝመፀ ኩሉ ዓዲ ዞባ ደቡብ ዓዲ ቀይሕ ካብየ መፅእ። እዚ ናይ መድረኽ ድራማ ሃንደበት ይበቃ ነይሩ ንኣይ ወላ ሓንቲ ኣነ ወላ ሓንቲ ተመክሮ የብለይን ወላ ሓንቲ ትምህርቲ ወሰድኩን። ብክልተ ቋንቋ እየ ተወዳዲረ፣ ብቋንቋ ሳሆን ትግርኛን። ኣብዚ ውድድር ብምስታፈይ ኣብ ውሽጠይ ዘለኒ ተውህቦን ዓቕሚ ንክፍትሽ ሓጊዙን ማለት እዩ። ብተወሳኺ ድማ ብደያኑ ዝተዋሃበና መባእታዊ ስልጠና ንድራማ ዝሕግዝ ተመክሮ ንክቐስም ሓጊዝኒ። ስለዚ እዚ ውድድር እዚ ንመንእስያት ዕድል ዝኸፍት ስለ ዝኾነ ክቕፅል ይላቦ ማለት እዩ።
ابتی عبیتی سنت و بنیاتن عدوماتن عبسترخ ملو زت زعزمه وددر من آورانای مدرخ درامان فیلمن نقدامت عصر تغلت نایت ساعت فوم سکرورات نبولس عت شدیشته فولیش لمات من آوراک عدل کلو کاب قدامای کسب سال سای کوینوم لست عوتوها نای سلاسا اسران عصر تشحن افان توسعه گنزباوش لمات تعدیلو لوم عمت سجمرا وددر نای مدرخ درامان فیلمن من آورا به درجه آفریقان معوایو رای حیزوز تبگس کم زهانه زحب برو و دبت نایت مدب عمتاوی نغالوت عودتات سنت باب حاقیفو کم زغسل تغیسوم نغسل نتن ابیتن نایز وددر عوشتن وزان زرکبو قدسات کساتفو تسویعوم زی مدب کون نخخوون عبر کتون زگبارو کلوم تکالاتن والکساباتنون مسگانوم اقریبو مالو برحان برحه ندمس آمریکا اسمر